በስመ አብ አቦናን ወልተስፋናን መንፈስ ቅዱስ ቀዳሲናን ሓደ ኣምላኽና ኣሜን። ቀዳማይ ንባብ ካብ ግብረ ሃዋርያት ካብ ምዕራፍ 12 ካብ ፍቕዲ 24 ቃል ኣምላኽ ግና ንዓበየን ናስፋሕፍሐን ከደ ባርናባስን ሳውልን ድማ ኣገልግሎቶም ፈጺሞም ካብ ኢየሩሳሌም ተመልሱ። ነቲ ማርቆስ ተባህለ ዮሃንስ ድማ ምሳታቶም ተማልእዎ። ኣብታ ኣብ ኣንጾኪያ ዝነበረት ቤተ ክርስቲያን ከዓ ነቢያትን መምህራንን ነበሩ። ንሳቶም ከዓ ባርናባስን እቲ ጸሊም ተባሂሉ ዝጽዋዕ ስምዖንን ሉቅዮስ ቀረናውን እቲ ምስ ሄሮዶስ ንጉስ ዝዓበየ ምናሔን ሳውልን ነበሩ። እዚኣቶም ንእግዚኣብሔር ከገልግሉ ክጾሙ እንከለዉ መንፈስ ቅዱስ ነቲ ኣነ ዝመረጽክዎም ኣገልግሎት ንባርናባስን ሳውልን ፍለዩለይበሎም ምስ ጾሙን ምስ ጸለዩን ኣእዳዎም ኣንቢሮም ኣንበሩሎም እሞ ኣፋነውዎም። ንሳቶም ከዓ ብመንፈስ ቅዱስ ተላኢኾም ናብ ሴሌውቅያ ወረዱ። ካብኣ ኸዓ ብመርከብ ናብ ቆጵሮስ ከዱ። ኣብ ሰልመና ምስ በጽሑ ኸዓ ኣብ ኣብያተ ጸሎት ኣይሁድ ቃል ኣምላኽ ኣበሰሩ። ዮሃንስ ከዓ ይሕግዞም ነበረ። ካብ መዝሙር 67 ወኣምላኽ መሓረና ባርኸና ገጽካ ኣብርሃልና ፍቓድካ ኣብ ምድሪ ኣብ ኵሎም ኣሕዛብ እውን ምድሓንካ ክፍለጥሲ ገጽካ ኣብርሃልና። ወኣምላኽ ህዝብታት የመስግኑኻ ኵሎም ህዝብታት የመስግኑኻ። ንህዝብታት ብቕንዕና ክትፈርዶም ኣብ ምድሪ ክትመርሖም ኢኻ እሞ ህዝብታት ይተሓጐሱን እልል ይበሉን። ወኣምላኽ ህዝብታት የመስግኑኻ ኵሎም ህዝብታት የመስግኑኻ። ምድሪ ፍርያ ሃበት እግዚኣብሔር ኣምላኽና ድማ ባረኸና። ኣምላኽ ባረኸና ኣብ ኵላ ምድሪ ዘሎ ህዝቢ ኸዓ ይፍርሃዮ። ናይ ሎም ወንጌል ካብ ወንጌል ዮሃንስ ካብ ምዕራፍ 12 ካብ ፍቕዲ 44 ኢየሱስ ግና ዓው ኢሉ ኸም ዝበለ እቲ በኣይ ዝኣምን ዘበለ በቲ ዝለኣኸኒ እዩ እምበር በኣይ ኣይኮነን ዝኣምን። እቲ ንዓይ ዝርኢ ኸዓ ነቲ ዝለኣኸኒ እውን ይርእዮ እዩ። እቲ በኣይ ዝኣምን ዘበለ ኣብ ጸልማት ምእንቲ ኸይነብር ኣነ ብርሃን ኮይነ ናብ ዓለም መጺአ ኣለኹ። እቲ ንቓለይ ሰሚዑ ዘይሕልዎ ኣነ ኣይኮንኩን ዝፈርዶ፣ ምኽንያቱ ኣነ ንዓለም ከድሕን ዳኣ እምበር ንዓለም ክፈርድ ኣይመጻእኩን። ነቲ ንዓይ ዝኣቢ ንቓለይ እውን ዘይቕበል ዝፍረዶ ኣሎ። እዚ ኣነ ዝዛረቦ ዘለኹ ቓል ንሱ በታ ዳሕረወይቲ መዓልቲ ክፈርዶ እዩ። ምኽንያቱ ኣነ እቲ ዝለኣኸኒ ኣቦ ባዕሉ እንታይ ከም ዝብልን እንታይ ከም ዝዛረብን ዝኣዘዘኒ እየ ዝዛረብ ዘለኹ እምበር ካብ ርእሰይ ኣይኮንኩን። እቲ ትእዛዙ ኸዓ ናይ ዘለኣለም ህይወት ከም ዝኾነ እፈልጥ እየ። ስለዚ እዚ ዝዛረቦ ከምቲ ኣቦ ዝነገረኒ ገይረ እየ ዝዛረቦ ዘለኹ። እዚ ወንጌል ጐይታና እዩ። ብሓቂ ፍቁራት ኣሕዋተይን ሓተይን እቲ ወንጌል ንሪኦ ኣለና ብንጹር እቲ ናይ ክርስቶስ ብርሃን ኮይኑ ከም ዝመጸ ኮታ ምእንቲ ንሕና ክንርኢ ክንክእል ዓይነትና ኸዓ ነቑሑስ ብርሃን ረኺቡስ ነቲ ክርስቶስ ትልኡኽ ኣምላኽ ምዃኑ እቲ መድሓኒና ምዃኑ እቲ እንኮ ተስፋ ናይ ዓለም ምዃኑ ክንርዮ እዚ ሓደ። ካልኣይ እቲ ዝለኣኾ ፈቃር ኣቦ ምዃኑ ንሱ ከዓ ክንርኢ ከምቲ ኣብዚ ንሪኦ ዘለና ንሱ ኣቦኡ ዝበሎ እንተዘይኮይኑ ካልእ ኣይገብርን እዩ። ኣቦኡ ዝተዛረቦ እንተዘይኮይኑ ካልእ ኣይዛረብን እዩ። እቲ ትእዛዙ ከዓ ናይ እግዚኣብሔር ኣቦ ናይቲ ፈቃር ኣቦና ናይ ዘለኣለም ህይወት ንኹላትና እዩ። ስለዚ እቲ ናይ እግዚኣብሔር ኣቦ እንታይ እዩ ኢልና ፍቁራት ኣሕዋተይን ሓተይን ሃሰስ ምእንቲ ከይንብል ብንጹር ተነጊሩና ኣሎ። እቲ ናይ እግዚኣብሔር ኣቦ ፍቓድ ናይ ዘለኣለም ህይወት ንሕና ክንረክብ ነፍሶ ከፍና እዩ። ፍቁራት ኣሕዋተይን ሓተይን ክርስቶስ ጎይታ ከዓ ብንጹር ነግረና ኣሎ ኣነ ንዓለም ክፈርድ ኣይመጻእኹን ይብላ ኣሎ ብግልፂ። እንታይ ዳ ንዓለም ክድሕን እየ ዝመጻእኹ ክብል እንከሎ ንርኢ ኣነ ብርሃን ኮይነ ናብ ዓለም መጺአ ኣለኹ ይብል። እቲ በኣይ ዝኣምን ዘበለ ኣብ ጸልማት ምእንቲ ከይነብር ምእንቲ እዚ ፍቁራት ኣሕዋተይን ሓተይን ኣብዚ ናብ ጰራቅሊጦስ ንገብሮ ዘሎና ጉዕዞ ናይ ትንሳኤ ናይ ብርሃን ኩነታት ኣብ ውሽጥና ንርኢ። ክፋላት ናይ ህይወትና ብርሃን ዘይበጽሖም እንተ ደኣ ኣለዉ ብርሃን ምእንቲ ክበጽሖም ፍቁራት ኣሕዋተይን ሓተይን ብቕንዕና ብኦጎይታ ንዓ ብርሃንካ ኣብ ውሽጢ ልበይ፣ ብርሃንካ ኣብ ውሽጢ ኣእምሮይ፣ ብርሃንካ ኣብ ውሽጢ ፍቓደይ፣ ብርሃንካ ኣብ ውሽጢ መንፈሰይ፣ ብርሃንካ ኣብ ውሽጢ ስድራ ቤተይ ኢልና ነቲ ብርሃን ናይ ኣምላኽ ክንዕድሞ ፍቁራት ኣሕዋተይን ሓተይን። ከመይ ንሕና ብርሃን እንተደኣ ዘይረኺብና ኣብ ጸልማት ንነብር። ኣብ ጸልማት ከዓ ጥዕና ኩሉ ኣይኽእልን ፍቁራት ኣሕዋተይን ሓተይን። እኳ ደኣ ኩሉ ሕማም፣ ኩሉ ክፋእ፣ ኩሉ ሓጢኣት ካብ ጸልማት እዩ ተጠኒሱ ካብኡ ዝውለድ ፍቁራት ኣሕዋተይን ሓተይን። ስለዚ ንሕና ኣብ ጸልማት ምእንቲ ከይንነብር እንታይ ዳ ኣብ ብርሃን ምእንቲ ክንነብር
ጎይታናን መድሓናን የሱስ ክርስቶስ ከምዚ ይብል እቲ በኣይ ዝኣምን ዘበለ ኣብ ጸልማት ምእንቲ ኸ ይነብር ኣነ ብርሃን ኮይነ ናብ ዓለም መፅ ኣለኹ ይበል ፍቁራት ኣሕዋተይን ሓተይን ብርሃን ዓለም ንርእሱ ጥራሕ ዘይኮነ ኣብ ካልእ ክፋል ናይቲ ወንጌል ንሕና እውን ብርሃን ክንከውን ኣብ ዓለም ከም ትፀዋዕና ንሕና እውን ጨው ምድሪ ብርሃን ዓለምን ክንከውን ምዃኑ ትፀዋዕታና ይነግር እዚ ቅድሚ ምዃኑ ግን ፍቁራት ኣሕዋተይን ሓተይን እዚ ምእንቲ ክኸውን ብርሃን ምእንቲ ክንከውን ንሕና ኣብ ብርሃን ክንነብር ኣሎና እቲ ኣብ ብርሃን ዝነብር ነቲ ብርሃን የንፀባርቆ እቲ ኣብ ፍቕሪ ዝነብር ነቲ ፍቕሪ የንፀባርቆ እቲ ኣብ ሰላም ዝነብር ነቲ ሰላም ናይ ውሽጢ የንፀባርቆ ምእንቲ እዚ ኣብ ክርስቶስ እንተ ኣሎና ኣብ ብርሃን ኣሎና ኣብ ሰላም ኣሎና ኣብ ፍቕሪ ኣሎና እዚ ናይ ክርስቶስ ሰላም እዚ ናይ ክርስቶስ ብርሃን እዚ ናይ ክርስቶስ ፍቕሪ ከዓ ብኣና ኣቢሉ ኣንፀባሪቁ ናብ ስድራ ቤትናን ናብ ማኣድናን ናብ ከባቢናን ናብ ማሕበረሰብናን ናብ መሳርሕትናን ይኸይድ ፍቁራት ኣሕዋተይን ሓተይን በዚ ምክንያት እዚ ንሕና ጨው ምድርን ብርሃን ዓለምን ንኸውን ስለዚ ሎሚ ነቲ ክህወ ኩነታት ናይ ውሽጥና ክንሪዮ እሞ እቲ ብርሃን ዘይተንከፎ ክፋላት ናይ ሂወትና እንተ ኣሎ ኮይኑ ብቕንዕና ኣብ ጎይታ ኣብዚ ናብዚ ናብዚ ክፋል ናይ ሂወተይ ፅልምተኒ ኣሎ እሞ ኣብርሃለይ ክንብል ይፅዋዓና ካልኣይ ተንከፈኒ ንባብ ናይ እቲ ፀዋዕታ ናይ ባርናባስን ናይ ጳውሎስን እዩ መንፈስ ቅዱስ ብግልፂ ንፍሉይ ኣገልግሎት ክፅውዖም እንከሎ ንርኢ ክልቲኣቶም ነቲ ኣነ ዝመረፅኮ ኣገልግሎት ንባርናባስን ሳውልን ፍለይለ ይበሎም ኮታ ፍሉይ ፀዋዕታታት ኣለና ነፍሰከፍና ናይ ሓባር ፀዋዕታና ኩላትና ብርሃን ዓለምን ጨው ምድርን ክንከውን እዩ ፍቁራት ኣሕዋተይን ሓተይን ኣብ ርእሱኡ ከዓ ገሊኦም ኣሕዋትና ብውፉይ ሂወት ካህናትን ደናግልን ኮይኖም ንኣምላኽ የገልግልዎ ነታ ቤተ ክርስትያን ከዓ ይመርሕዋ ገሊኣቶም ከዓ ከምዚ ከማይ ከማኻ ምእመናን ኮይኖም እቲ ናይ ስድራ ቤት ሂወት መገዲ ቅድስና ኮይኖም ንኣገልግሎት ስድራ ቤት ንኣገልግሎት ማሕበረሰብ ንኣገልግሎት ቁጠባ ኣገልግሎት ፖለቲካ ኣገልግሎት ምሕደራ ኮታ ኩሉ እቲ ባህሊ ናይ ዓለም ዘሎ ብምሉእ ኣብኡ እውን ጨው ምድርን ብርሃን ዓለምን ምእንቲ ክንከውን ንዓና ከዓ ይፅዋዓና ነፍሶ ከፍና በዚ ከዓ ንሪኦም ኣለና ባርናባስን ሳውልን ካብቲ ናይ መንፈስ ቅዱስ ዝፀውዖም ንዕኡ ምእንቲ ክገብሩ ፆሙን ፀለዩን ይብል ዕዳዎም ከዓ ኣንበሩሎም ይብል እቲ ቓል ኣምላኽ ባረኽዎም ማለት እዩ ዕዳዎም ኣንቢሮም ከዓ ኣፋነውዎም መንፈስ ቅዱስ ተላኢኹም ከዓ ናብቲ ክኸድዎ ዘለዉ ይኸዱ ንሪኦም ንሕና ውን ፍቁራት ኣሕዋተይን ሓተይን ደቅና ክንባርኾም ንሓድ ሕድና ውን መገዲ ናይ በረኸት ክንከውን ነቲ ኣምላኽ ከዓ ብፍሉይ ኣነ ክገብሮ ዘሎኒ ኣብቲ መንግስቲ ኣምላኽ ንስኻ ክትገብሮ ዘሎካ ኣብቲ መንግስቲ ኣምላኽ ፍቁር ሓወይ ንስኺ ክትገብርዮ ዘለኪ ኣብቲ መንግስቲ ኣምላኽ እቲፈ ፍሉይ ፀዋዕታና ውን ከንልልዮ ብሓቂ ኣገዳሲ እዩ ንፀዋዕታ እዚ ከዓ ብርሃን ኮይኑ ዘብርሃልና እቲ መንፈስ ቅዱስ እዩ እቲ መንፈስ ቅዱስ ብርሃንና ይኸውን ብርሃን ናይ ክርስቶስ እቲ መንፈስ ቅዱስ ፍቕሪ ናይ ክርስቶስ ኣብ ልብና ኮይኑ ልብና እንደ ጉዳይ ይነደና ኣይነበረ ንብል ከምቲ ቀዳሞት ሰብ ኤማዎስ መርዓቱን ቀልዮጳን ዘስተማቐርዎ እቲ መንፈስ ቅዱስ ኣብ ውሽጥና ሰላም ኮይኑ ሰላም ክርስቶስ ኮይኑ ንዓና ተዓለም ክትቦ ዘይትኽእል ሰላም ይኸውን ምእንቲ እዚ ኣብዚ ናብ ጳራቀሊጦስ ንገብሮ ዘሎና ጉዕዞ ፍቁራት ኣሕዋተይን ሓተይን ብዝተፈለየ ነቲ ሰላም ነቲ ብርሃን ነቲ ፍቕሪ ዝኾነ መንፈስ ቅዱስ ብዝበለፀ ክንፈልጦ ብዝቐረበ ክንክተሎ ብዝዓሞቐ ምእንቲ ክነፍቅሮ ጸሎትናን ፃዕርናን ኣይነቋርፅ ስብሓት ንኣብ ንወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂ ንወትሩን ንዘለኣለም ኣለምን ኣሜን